Hello, this is Microphone Media. Please like, subscribe, and share. Thank you. تعنا هذا تهاندو لكم تهاند حديركم مملع علم زلهم سمعتنا سلام ناخذكم يخون زي مايكروفون ميديا أيون مايكروفون ميديا حدش سخنكم كعامن قاعد احنا مساهم نالنا ناي كل شيء عمل مسدي ناي زفيت سفنا أكال كوينكم تقصلوا سبسكرايب زي جوركم سبسكرايب جبروا لايك and شير نجيركم نقدم بروون بخبرنا عدمكم سمعتنا بارك سلام عنتي حدن ناي معراب تقرأي إنا حزنا لكم مسينا الناس لست زحقوسو زينات سمعنا لنا خام معراب تقرأي بتعمل زحقوسو نساتهم نواخاتهم كنا بدينا شعمج أرشام سناس عنيكم سمعوه بسوفيو كدلو وقلنا تدلنا إنا ذلنا معراب تقرأي هذي يا زعوان إنا نبذلنا انتاينا تاي مالتنا أيو زعوان هو هذي يا تنولن تلنا يو نهلف حبيرنا نسمع أيوه بارك سمعتي يا معراب تقرأي انتهي حدش نقر اللي أو يبهال يورمك أو يقرر قلم لزول خلو يخول يوم كن بتعم زحقوس عبي نقر هذي سمعنا ذلنا ترقي زي فلت كافتو تقرأي زكاير زلو ناي كوماندو سلطنام ناي إثيوبيا زقبرو زلو كاو فلي زبلا كوماندتا سلطينو ملو زي تقدم أي حدا عبي زينا خام معراب تقرأي تلاقي خلنا زلو بتعم بزو حساب أحقوش زلو أرمي سبعة هم أرمي سبعة مسألة جينا ونت ترؤي تسمعي فلت أب هارور أب مكرا أب تميت أب سمعات كوينهم محمد عبي حمد بليونات كن وبكم النابلة بليونات بدولارين عن لكم ذلنا سمعتي نزي يونايتد عرب إماراتس هايزو معرب عدي جنزب كنبوكم منا ولا بدولار ولا وم تفيلو زي تجبرت سرح نجار يلن زي تسرح نجار يلن بنشتم قدي صدرهم على أديس عوض اللولو عقبت السلام كيدم زنورو أو ولو فتقدلي صدرهم زفلت ووم تمام عبت جراي جزي يوم حدار زنورو ناين ناس أركان ناين نجيتاتشو بالتفعل عليه أنفت جيركا بدي أسفر زلو تجارو جيركا زي تفتنا نجار يلن نعوبك نعوب ساتهم قد أمتل زلو حدث كن فلت ذلنا زوزعو ثم أرمي سبعة معرب تقرأي زلو ويكعمة شررنا أب سوداني من وقالي قن معرب تقرأيو زلو ومريت نحنا معرب تقرأينا زي ممكن مبالغ يدلن معرب تقرأي أم زلو كل شيء ساتهم تزارو انتلو معرب تقرأينا أننا يمزلو سلازي نايمانيون تأيخهم أيون نحنا من السودان زدافع أننا نقر من نقر يلن إزاي نهالو أن زغلي تفتينو بجنزب بصدرهم بعرفتهم بالتفعلالي نجر مقعبة شجر زلوا خوينو نهالو عين خدن بقى حنتن نحنا حزبنا ناي يكون نزح حسبنا زلوا اتو تمازابيلو زلوا لعلي خلتا مليون زأكل حزبنا تمازابيلو زلوا نهم ربوت الشعب ملس زهيوت ناخ الشعب زلا درس إذا نتنفس ناخ الشعب زلا درس عين ملسن نهزبنا إن أنا تقاديلنا يرنا قدمون توسخ عد مرخبنا يرنا بزحات سانات كوانا زنسون تسوي أميم نحنا عامة تازل لهيوتنا مسوقة الشعب تخون ويك عامة أتو تمازاويل زني هزبنا مربط الشعب ملس أين عرفن ما تشاء أيد لينانيو ما تشاء وتلما دايو جن ما تشاء أيد لين نحنا عم ما تشاء يكون ننزلنا هزبنا عم ما تشاء يكون ننزله بين خات حقويس كعللنا والكاتجورو ما كان مبلع مستين من مزدقم نجار يلن إلهم أو هارورنا مكران كوينهم سرح زلوا يمنا فلي زخونة كوماندو سلطينا ملو كل عتقونا اللوامي سمعتي دفير إيه خزدار وزدلزي كله عتقي اللواميو هزي ساتم زباي زلوا وفر تبقس زلامي زدليو وفر تبقس جمر زلاميو وعل بريتاريا زاو بريتاريا خاف تفرس كابت تقدرش انت بيت كابت تقطو أبدأ وشاشة مدبري كابز دبري عبي أحمد درجة خلت عمد قوانه إليه وعل بريتوريا زبهات عبي أحمد أخبره أي فلتن وعل كعامه حدا وجن ترح خبره أي خيلنيو كل تي توقع على أي خبره زخيل هذين أمنت تقول لي دمز تفاصيل لنا إسرائيل نا يعربن النيو توقع علم نيرم خاين تكوس بإلهم ناي فتوتهم ناي إسرائيل فتوتم ناي توم عرب ناي فلسطين فتوتم بحاجة خوينهم كنا خبرينا إلهم زدفارهم ونيرو حاجة جمير ونيرو تحاجة ونملسو سلزي حاجة راح يكون كخبره زلوا أبتقرايون سلزي
እዙይ ኢሎም እቶም ኣብ ምዕራብ ትግራይ ዝነው ኣርሚ 7 ብዝለዓለ ኩነት ብዝሕብን ኩነት ተዳሊና ኢና ኩሉ ነገር ኣለና ንሕና ነፅበ ዘለና 3 መዓልቲ እዮም ዝብሉኻ 3 መዓልቲ እንግዲህ ሰፊሕ ገፊሕ እዩ ሰፊሕ ገፊሕ ልሙዕ ኩሉ ነገር ዘለዎ እዩ ምዕራብ ትግራይ ኩሉ ንስዩ ዓይኖም በቃ ደም ዝመልእ ዘሎ ብኽትዩትን ብየማንም ብፀጋሞም ዘለው ምዕራብ ትግራይ ናይ ትግራይ ክኸውን ዘይደልይዎ ምዕራብ ትግራይ ኩሉ ዘለዎ መሬትና ታሪኻዊ መሬትና ስለ ዝኾነ እዩ ኩሉ ነገር ኣለዎ ሰማዕቲ ተኸኣሎም ግን ይዕንውዎ ኣለዉ ወርቅታት ለይትን ቀትርን የውፅዎ ኣለዉ ኣደራጅዮም ንመናእሰያት ሂብናዩ ኢና ኢሎም ተነኽኡ ምንም ክልክል ዝኾነ ሕዛእቲ ናይ እንስሳ መቐመጢ ክኸውን እዩ ተባሂሉ ተሓፂሩ ንዓመታት ዝነበረ ሕዚ ናይ ኣምሓራ ሰፈርቲ ሸንሽኖም ሂቦም ናይ ኦሮሞ ኢንቨስተራት ከም ዘሎ እናጨፍጨፉ ተውኡ ዝነበረ ደኒ ክንደይ ወርቅን ክንደይ ክስታይን እዮም ዝኣርዩ ዘለዉ ስለዚ እዙይ እንትሪኡ እንተለዉ እቶም ኣርሚ 7 እውን ብጣዕሚ ዘናዶም ዘሎ እዚ እዩ ህዝብና ኣብቱ ይሳቕ ኣሎ ንብረትና ኣብዚ ይዘረፈ ኣሎ ሕዚ ዋዕመ ክንከይድ ኢና ክንዕወት ኢና ዝብሉ ዘለዉ ከምኡኣቶም መሰለ ፅኑዕና እውነት ንምዝራብ ርኢና ሰሚዕና ማ ይንፈልጥ ሓደ እዚ እምበር ክስቱ ሓደ ዘሐጉስ ናብቲ ካልኣይ ክወስደኩም ሰማዕተይ ናብቲ ካልኣይ ንከትለና እዙይ እሙን ጥሉል ዝኾነ ነገር ኢና ንነገረኩም ዘለና ኣብ ምዕራብ ትግራይ ዘለዉ ደው ኢሎም ዝነገሩና እቶም ህዚ መፂኦም ዝሰፊሮም ዘለዉ ካፍቲን ካብ ወለጋ ካብ ሙሉእ ኣምሓራ ክልልም ካብ ካሊእ ቦታም መፂኦም ሰፊሮም ዘለዉ ሰፈርቲ ህዚ ተንዘእተውወን እንግዲህ ህዚ ዝኣትወሉን ድዩቱ ሰሊጥ ተንዘፍረይወንም ተንዚ ንብረት ናይ ተጋሩን ገልመለን እናሸጡ ይሃድሙ ከም ዘለዉ እዩ ስለዚ ተኻልኣይ ዓብይ ነገር ዓብይ ዘሐጉስ ነገር እንታይ እዩ ይሃድሙ ኣለዉ ኣውፅዎም ኣይተውፅዎም ጭቕጭቕ ኣየድልን እዩ ተጸጊዖም ነው ይመጸለው ብስሩ ሰራዊት ትግራይ ይመጸል ተዝበሃል ኩሎም ጽርህ ኢለهم ከም ዝወጹ ኩሎም ሃዲሞም ከም ዝኸዱ ዘርእየካ እዩ ዓብይ ዘሐጉስ ንለኩም ዘለና ሰብ ወንታይ ሞንተወጽ ጽባህ እንታይ ለውጥ ገልመለ ክብል ብዎ ይኮነን ክትሪእዎ ዘለኩም መሬተ እዩ ዚ ናይ ባዕለ እዩ እዚ ይኽመጥ ዝብል ንድሕር ኮይኑ ኣይሃድምን እዚኦም ግን እንታይ ብለለው ገና ነገና ይመጹና ኣለዉ ሰራዊት ትግራይ ይመጸል ኢሎም ስለ ዝፈርሑ ይሃድሙ ኣለዉ ይሃድሙ ከም ዘለዉ ከዓመ ካብኡ ካብ ምዕራብ ትግራይ ይንገረና ኣሎ እዚ ካብ ኢንቨስተር ጀሚርካ ክሻዕ ሰፈርቶም ዝበዝሑ ንብለኩም ዘለና ኢንቨስተራት ኣይኮኑን እቶም ዝሃድሙ ዘለዉ እቶም ዝሃድሙ ዘለዉ ሰፈርቲ 50,000 100,000 200,000 300,000 ዝበሃሉ ቁፅሮም ብዘየገድስ ኣብኡ ሰፊሮም ዘለዉ ህዚ ስቁኢሎም ይሃድሙ ከም ዘለዉ እዩ ተፈሊጡ ዘሎ እዚ ዓብይ ጽቡቕ ዜና እዩ ንምንታይ ውፅኢት ውፅኡ ንሳቶም ዝደልይዎ ዘለዉ ሰፈርተው ሰፊሮም ኣብኡ ጸኒሖም ብድሕሪኡ ሪፈረንደም ክካየድ ሪፈረንደም ዝተካየደ ከዓመ ብዙሕ ትግራዋይ ይህሉን ዝበዝሕ ናይ ኣምሓራ ተወላዳይ ይኸውን ካብኡ ድሓረ ንሕና ኣምሓራ ኢና ክብሉ እዮም ናይ ኣምሓራ ግዝኣት ክኸውን እዩ ወይ ከዓመ ባዕሉ ዝኸኣለ ክልል ክንገብሮ ንኽእል ኢና ዝብል እዩ እኒሆ ግን ይሃድሙ ከም ዘለዉ ፈሊጥና ኣለና እዚኣ እያ ታገዘኒ ለለና እውን ንዙ እዩ ድፍኡ ቁረተይ ተንቀሳቐሱ ንስብሳትኩም ካብ እትጨነቑ ካብ እትጨቃጨቑ ንአዲስ ኣበባ እናኸድኩም ኢድ ካብ እትነስኡ ካብ እትልምኑ ናይ ግዜያዊ ምምሕዳር ዘይሰርሕ እንተኮይኑ ክልዓል ናይ ውድብ ሕወሓት መራሕቲ ዘይሰርሑ እንተኮይኖም መራሕቲ ክቕየሩ ጀነራላት ትግራይ ዘይሰርሕ እንተልዩ ብዝሰርሕ ክቕየር ኣለዎ በቃ ህዚ እዩ ዝግዘ ጽባሕ ድሕር ጽባሕ እናበልካ ኣዲስ ኣበባ ዘላ ሃፍትኻ እናማዕድኻ ወይ ከዓመ በቃ ማቻ ተመችያትን እያሞ ከመይ ገይረ እየ ድሕ ህዚ እውን ድኸይደ ክዋጋእ እየ ትብል ንሕር ኮይንካ ዕረፍ በቃ ጥሮታ ኣውፁ ሙሉእ ዝኾነ ሓለዋ ሙሉእ ዝኾነ ማንም ከይንኽአኩም ጌርካ ክትቀመጡ ትኽእሉ ኢኹም ስለዚ ትምርጫ ናሃትኩም እዩ ዳገዘ ግን ህዚ እያ ይብልና ኣለዎ ምዕራብ ትግራይ ሰብ ይሃድም ኣለዉ ሰልጠነ ሰራዊት እኒሄው ጥራሕ ሓገዝ እዮም ዝደልዩ ብኤርትራ ኣንፈት እውን ምንም ነገር ሽግር ከም ዘይፍጠሮም ኣርጊፅካ ኣረጋጊፅካ ክዝረብ ኣለዎ እዚ እቲ ዋና ነገር ዝኒሄው እዚ ንኻልኣይ ተሎተሎ እናበልኩ እዩ ዝዛረበልኩም ዘለኹ ሰማዕተይ እቲ ዝሕጉስ ካልኣይ እዚ እዩ ሰፈርቲ ይሃድሙ እንድሕረሉ እዮም ዓብይ ነገር እዩ ድፍኢት ክግበር ኣለዎ ከም ዝሃድሙ ንፈልጦም ኢና ነርና ግን ከምዚ ኢሎም ክሃድሙ ምዃኖም ገና እንተይተለዓለ እንተሎ ሰራዊትና ምህዳም ዝጀመሩ ጽቡቕ እዩ ካብኡ ቶም ህዝብና ጻዕራም ህዝብና እዩ ዋላ ይስርቁዎ ዋላ ፍሪሶም ይውሰድዎ ቆርቆሮ ይውሰዱ ምን እምኒ ይውሰዱ ምንም ዘብል ነገር የለን ሰሪሖም ክኣቱ እዮም ሰሪሖም ናብ መረበቶም ክኣቱ እዮም ጥራሕ ዋሕስትነኦም ክሕሉ ኣለዎ ምስ ሰራዊቶም ክኣትዉ ኣለዎም ምስ መሓድርቶም ክኣትዉ ኣለዎም እምበር እንድሕረኦ ኣትዮም ምንም ኣይኮነን ሰሪሖም ኣጥርዮም እዮም ሰሪሖም ከዓም ከጥርይዎ እዮም ህዚ ተዘረፈውን ህይወት ጥራሕ ኣይጥፋእ እዚ እዩ ዝኒሄ ካልኣይ
እትሳልሳይ ከዓመት ሳልሳይ በጣም ዝሕጉስ እንታይ ዝንዮ ዓብይ ዝኾነ ናይዞም ኢንቨስተራትን ናይ እቶምኡ ናይ ተከዘዘብ ተብሂሎም ዝነው ዓብይ ዝኾነ ራዕዲ እንዮ ህድማ ተፈጀሚሩ ኣለዉ እውን ዓብይ ራዕዲ ናፍቱ ሓደ ካብ ሓደ ቦታ ናብ ሓደ ቦታ ይገለባብጥዎም ኣለዉ ከምዚ ሓድሽ ሰራዊት ዝኣተወ ሓድሽ ሰራዊት ዝንቀሳቐስ ዘሎ ብዙሕ ሰራዊት ከም ዘለዎም ንምምሳል ብለይትን ናብ ሓደ ቦታ ይወስድዎም ካብኡ ድሓረ ኣብዙ ተንቀሳቐሱ ሰራዊት ይበሃል በቲኡ ኣንፈት ከዓመ ተንቀሳቐሱ ይበሃል እዚ ብጣዕሚ ዓብይ ዝኾነ ጭንቂ ኣብኒ ደመቀ ዘውዱ ተፈጢሩ ከም ዘሎ እዩ ተነጊሩ ዘሎ ስለዚ ሰራዊት ፈሪሑ ርዒዱ እዩ ዘሎ ናይ ዓብይ ኣሕመድ ናይ ንደመቀ ዘውዱ ሓደ ሰፈርቲ መፅኦም ሰፊሮም ዘለው ካብ ዝተፈላለየ ቦታታት እውን ይሃድሙ ኣለዉ ክልተ ዝለዓለ ግን ኣርሚ ሰብዓ ብዝለዓለ ኩነት ተደራጅየ እየ ድሉው እየ ጥራሕ ወፈር ተበገስ የፅበ ዘለኹ ይብለ ኣሎ እዙና ንብል ሰማዕተይ እዚ እናወልኩም በኣርከስ ንህዘው እዚ ኣኽልን ሰማዕተይ ክሻዕ ዝቕፅል ግዜ ዓብይ ሰብ ኢንተርቪው ክንገብር ኢና ብቐጥታ ብስልኪ ክነዛርብ ኢና ኣብ ስልኪ ስምእታው ስለ ዝኣበየና ህዝቲ ስልኪ ናይ ትግራይ መቸም ከም ትፈልጥዎ ኣሸጋሪ እዩ እምበር ኢንተርቪው ክንገብር ኢና ብቐጥታ ካብኣቶም ካብ ልሳኖም እውን ክነስምዐኩም ኢና ካብቶም ናይ TDF ኣባል ዝኾነ ማለት እዩ እዚ እናወልኩ ንህዘው እዚ ኣኽልን ክሻዕ ዝቕፅል ግዜ ሰላም ድሓን ዋዕሉ ድሓን ደሩ ቻው